عزو سلامتنا ديس هابا كابز مدبر استوديو ATB بصحكم كبرات تملكتي ازي اهين مهن كل زي بالساعات سفلالو اجنداتات نحزن اباكم زقرب مدبيو لما انت دما حدا غاشا حيزنا قريبنا لنا غاشانا بوليتيكانيايو ايت غبر صادق غبر مدهنيو سفلالو حسابات بفلاي دما بغداي سلام اب شوعي حفشاو مرصا خمون اب هاغراو مخكر ملكيتنا ناتزراربنا كنصنحنا سناي مكتال نكون لكم زمنا جيتاچوالو مي مسانا صنح قادحن مصخه قادحن صنخاكيچ ياون بروجرامنا بزح غاشا يكون كان مالتي بزح غزي تمصيخا ازقالو معنتي مأتوي كمز غلصكو اب غداي سلام حفشاوي شوعي منصن هاغراو مخكرنا ملكيتنا خنزاتينا اقديمه جن فقادنيا خوينكا نابز سلاز مصخه كمسغنك يفوت يا انا مثل العدمكم ني مسغنكم امو اب تግራይ ትኩረቱ ገይሩ ዝነጥፍ ፖለቲከኛ ምስተም ኳንካ ሕዚያዊ ኩነታት ትግራይ ታይመስል ብዝብል ከመእተው ምንታን ኮነና ተጀምርና ታይመስል ሕዚ ትግራይ አምንታይ ኩነታት አላይልና ምግላጽ ነኸል ጽቡቅ የገነለይ ያው ትግራይ ህዚ አምንታይ ኩነታት አላ ንዝብል ያው አህማ ኩነታት አላይልና አንገልጾ ነኸል ለምንታይ ካብ ትፈልጦ ያው ብለይ አግባብ ተጀመረ ጦርነት ኩናት ሳዕቤን ምጽዩ ፍንቃል ምጽዩ ኢኮኖሚ ዕንወት ምጽዩ ሞተስዒቡ በስድራ ቤታት ሓዚነን ከይዱ ግን መንግስቲ ኢትዮጵያ ብልወሰዶ ዓብይ ልበስ ፍሑ ያው ናይ ፕሪቶሪያ ሰላም ተፈሪሙ ተወሰነ ተናዓሰ ናይ ሰላም ምዕቃብ ስራሕቲ መጽዮም መሰረተ ልምዓት ተኸፊቶም ይህን ተጀሚሩ ዘተ ተጀሚሩ ጽቡቅ ይኸድ ነይሩ ነገር ግን በዓል አመሉ ስለለይ ገድፍ ቲ ሰላም ካብ ልቡ ስለለይ ተቀበሎ ቲ አውለሎ ጉጅላ ያው ነዚ ሰላም እዚ ለምዝራግ ለይተን ቀትርን ክሰርሕ ጸኒሑ በብጊዜኡ ናይ ጌታቸው ረዳ ምሕዳር ፍሪሱ መሊሱ ከዓ ህዚ ከፍርስ ካላይ ሕግ ላይ ሆነ ጸገም ፈጠረና መረጻ መምጻ ስለዚ ትግራይ ሰላም የለን ሰብ አትዩ አሙጻ ጸገም አሎ ኢኮኖሚ እንቅስቃሴ በጣም ተዳኺሙሎ ምስናይ ደገ ጸላእት ኃይልታት ካብ ሕግ ወጻኢ ናይ ምስራሕ ተርእዮታት አሎ ስለዚ ሰላም የለን አህማ ኩነታት ያለላ ትግራይ ህዝና አህማ ኩነታት ይለሎ ስለዚ እዚ ልብ ብምስተዋል ያው ምዕላይ ምስተኻል ኸድልዩ ተዚ ኮይኑ ግን አፋፍኖት መሊሱ እንደገና ከምዚ ዘዋርደም ልባል ብዙሕ ግዜ ሰተታት ላ ተፈጸሙ ተመሊሱ ከዓ አብሊ አድላይ ምንም ትርፍ ለይብሉ ምንም ረብሓ ለይብሉ ያው ክንዋጋይና ምስናይ ደገ ጸላእት በሓባር ኮይና 4 ኪሎ አቲና ቤተ መንግስት መፍረሲና ልብል በጣም ዝምቡዕ ውጽኢት ለይብሉ ስሑት ካልኩሌሽን ተኸትሎም ያው ህዝብና አህማ ኩነታት ማለስና አምሮ ባዕሉ ተረብሽሎ ማለት ይገይሰርሕ የልምዕ ተስፋ ከይህልዎ እንቀጻለን ይኸይሐስብ ተማሮ ከይማሩ ነገዳ ከይነግድ ሓረስታይ ከይሐርስ ግብአት በአግባቡ አትዮም ከይሰርሑ ያው ተለይ ተረጋጊዕኻ ሳይኮሎጂካሊ ጸገም ስለለሎ አው ከምዚ ኩነታት ያለላ ትግራይ ለም ገለጹ ሕዚ 23 ጥቅምቲ 2015 ዓመተ ምህረት እዩ ኣብ ፕሪቶሪያ ከተማ ደቡብ አፍሪካ ውዕሊ ስምምዕ ፕሪቶሪያ ተፈጺሙ ካብ ዝፍጸም 3 ዓመትን ፈረቃን ኮይኑ ወሎ ሕዝና እንታያትዮም ከይዶም ማለተይ ሕዚ DDR ና ተፈጸመ ነይሩ ዝኾነ ናበል ኸይዱ አበይ ናይ ከባቢ እዩ ሕዚ ደው ኢሉ ኢልና መባል ንኽእል هو هذا جيت سو تي دغاو خطريت لها تخكليو بروسيسات غلن يلو فورق ግን ከም አይኮነን ለምንታይ መስለካ ካም መጀመሪያ እንትፋስ መግዝኢ እድመ መግዝእ እንበር ነት ሰላም አይቶም ለፈረሙ ሰባት እንኖሩ ሰላም ካብ ልቦም ተቀቢሎም ስለረአይዎ በተግባር ዮም ፈሪሞም ወቶም ለወከልዎ ግን ታሪኻ ወዲያው እግሮም እንኳን ላውዚ ኸይረ ገጸ ዮም ኻሊ እንትነምጽዮምና ትክክለኛ ናይ ሰላም ድሌት ይኖሮም ካም መጀመሪያ ስለልሆነ ውን ቢጊዜኡ ብረት ይሓው ነይሩ ማለት እዚ ምንም ንፈልጦ ስለልሆነ ለምንታይ ግን ከም ይገብሩ ልብል ይህዝቲ አገዳስነት መስለንና ትግራይ እንድሕር ተረጋጊዑ ህዝብ ትግራይ እንድሕር ሰላም ረኺቡ እንድሕር ናይ ኢኮኖሚ ተጠቃምነት ተረጋጊጹ ፍትሓውነት ድሕር ሃልዩ እትናቶ ማካይዳት ናይ ሃፍቲ ምኽዕባት እቲ ናይ ፓትሪኖጅ ኔትወርክ ልባል ውጅለዮ ኣብ ትግራይ ለሎ ታይ ማለት ይሱ ጌታቸው ሲ እንታይ ትፈልጥ ለይኮነስ ንመን ትፈልጥ ንመን መን ይዝምድናኻ ማለት እዩ ስለዚ ኣብ ንግዲ ረብሓ ለለዎም ሰባት እቲ ሶም ናቱ አጫፈርቲ ሆኑ ስለዚ ተጠቃምነት ስለልሆነ ካላይብት ለሰርሑ ወስሕተት ለላ ተሐታትነት ሓላፍነት ወስድ ተለኻ ሁሉ ግዜ ተሐታትነት ኣሎ ትራንስፓረንሲ ኤንድ አካውንታቢሊቲ ግዴታ እዩ ሓላፍነት ክዋሃብካ ተሎ ሃገር ለአክልዮም መርህ ነይሮም ስለዚ ካብ መጀመሪኡ ስለለይ ተቀበልዎ ይተጸገም ተፈጢሩ
እሱ ድማ ካብ ምንታይ ይለዓል ይመስለካ ካብ ብኣፎም ናይ ብዝሃ ፓርቲ ተኸተልቲና ዲሞክራሲና ኖ from the beginning society ሸዓተ ሒዞም ምቅታል ጀመሩ እዮም ማለት እዩ society ሸዓተ ምቅታል ተጀሚሩ ዘመነ ሕንፍሽፍሽ ተባሂሉ ብኸባቢ 77 ከም ኮይኑ 93 ከም ኮይኑ 2017 ከዓ ዝምምሕዳር ነበረ ስለዚ ምንም ሓድነት ለይፈልጥ ካውዱና ቤተሰቡ ጥቕሚ ማእኸል ገይሩ ስለነበረ ካብ ልቦም ስለለይ ተቐበልዎ ነቲ ሰላም መንግስቲ ኢትዮጵያ ደርጉሑ ካብ ኣሸባሪ ውፅዎም ባዕሉ ሰይሩ ገና ለሃለወ ኣፈ ጉባኤ ለኣክል ጭምር ሰዲዱ ዘትዩ ንዒሉ ሓላፍነት ከእትዎም ክምክሮም ስራሕ ሞኪሩ ግን ተሓቂ ግን ኣብ ትግራይ ሰላም ተሰፊና እሶም ክነብሩ ይኽእሉ ክነብር ልኽእል ዲሞክራሲ ለስፈነ ፍትሓውነት ለስፈነ ትክክለኛ ምሕዳር ኣለዎ ልምዓት ለማልአ እዩ ስለዚ ህዝቢ ትግራይ ኣብ ፀገም ብምንባር ኣብ ህውከት ልነብር ኣብ ዕግርግር ልነብር ጉጅለ ሰላም ክነብር ይኽእል መናወሪ እዩ መፋጥርቱ ስለዝኾነ ማለት እዩ ተዝኾነ ነይሩማ ፅቡቕ ነይሩ እኮ ስለዚ ካብ መጀመሪኡ ኣይተቐበልዎ ነይሮም ኣፋዊ እዩ ነይሩ ሽማዊ እዩ ነይሩ لجبري ساعي نيرنبر حقنيا أيتقبلين يرام سوم لي مرحوا لخوانة نجار كقبل سل لي يقولوا كحليفهم كأهم تري الله مثل مسارة طلعت لبهالون إثيوبيا ركفت سيمم سود حنوري أو تاريخ كبر مودة تان رأينا مالتنا إثيوبيا تفلت أنا جرس للخوانة بمدايم من قصة إثيوبيا تاريخ كن السلام هذا توهنا تمتئم من لور كويس سوم تحنت جزء سلالة وقرات مبر من قصة إثيوبيا كم جمر يا ماتيو بيكرنا بعركي يونا إثيوبيا بوليتيكا خستخاخ اللي اليوم ماتيو سلازم مسؤول لا لتياقه اللوخل خوزيلات ياقي خلط فعل اللوسة حقيل دانيكا سلازم هذا سلام مزيك خصوص كحلي ليتيك أتريد كينات كي يلعل كوسخ يلعل هذا تقرأ كي هذا جن بعن صار ترجمهم هذا جزء جبر هذا زي جبر لا ولا سر ربشوا كم مجمريو نتسلام أيتقبلوا سلالو هنا دم ليتن كترن نتسلام السنة وعلى بريتوريا المفرش ليتن كترن يصرح نيرام هذا قام تسرع الله بإفا يا جزاهم مدار أم مفرش يركوا مالتيو. أوكي حجسهم بزحق زي دقاقيمهم وعلى بريتوريا فريسي بزول إلا هو بزخنا مجلسي كسمع نرئي مننا كسب حزب بمنجس فيدرال درجة زي استباح على بزعبة وعلى بريتوريا كم زلوا ناقص على خم زلوا ينا نفلت زلوا سنسلتاتون هاي تقارص زلوا نادقها جي ممكن فريسو يولو كأوتملي سوم خالم على تخاو على بريتوريا يفتصم يولو خملو معنتي فريسو يزبل إلا هو مجلسي نايت بارتي سبات يوم أبقى لا يسال ساي معلتو يفسمون دمان دقنا وعلى بريتوريا يفتصم يتكبرنا مريتي وردي بلونا زقوانس ونقراتهم تاين ممال نادلهم حزقهم زلوا مالت توصي ولا لو تايد ليتهم حزهم أو هذه تي بمسارته وعلى سلام بريتوريا حزبنا تقبلوه مسارته ونكر لمن تاي قبلت يلكا ملامل دكو كموت سلالتحنلو كعصوان كبان سلالو صقا مبرات خراكو سلالجورو مسبيت سووا خراخو سلالجورو من ناي إن كان هافان من قصقاس سلالتجمرة دكو دهايم كفل سلالجبرة تنا عسكواس سوينا بالحات راس موت كان يشبك موت يليت أرنا تأو بيلو توم كانت كم دلوا غينا مالتيو سلالة زي سلال غنا حزب تقبلوه هذا حزب سلال تقبله سوم جنا يتقبلوه هذي ميزان كحلو الله مالت سلازي كونفيس كجور الله مالت ثلث نجار وحدا جيزة على ما يكالي هذه وعلى بريتوريا فوريسي يلولو كم جمريا ياو سولا قاتلو ون سلالة فرس ون تجيزهم عدار سلالة فرس وو سوس سولري الله يو ماليسهم دم ما تايجورو يا عاوزي سأل له أو قدي فوهم لا عاوزي مثله بل سي تقرأش لا هدي سافاي مثله ولا كواب وهاو تقالهم صاريخهم قالت ولو عاوزي السر تقرأي اللي قبلنا يتخوينو أنا ممكن السر حقت عيسنا سلازي نتهزبي ميزان لاو توبتينوهم سلالخونه هذه كم قدم يلن تي مات يسوي رأى على عقبات أورنات كفيتو من سيتقرأ يسوي ماليسون دجانا بتمسوات كعاه ينقد اللهم على تيزبنا هد نقر سلازي سو لممسع لا هذا لممسع تلفورسات اللي تبتنو تي بنا جيتا شوردان نهرة ناي سلام هواهو ناي سلام حسام ناي مجلس في الله ناي ميديا في الله سلام أو سلفي زي مع أساس اللي تدرجوا حتى هجور اللهم هذين بق علو يوم جن لا يفت أمام أنت خفت أمي اللي بلا فتهز بنا خوينو علو يوم يصرح له يوم لولو لمدين جاري يوم لتقام اللمبر بلبام كم تقدم إلى الجلسة خاص لا يتقبل كايو بالبخال يتقبل كاي نجار تزارب كاي شفت يقولي مكنياتو بتجواري خاطر رجاجس بتجوار تفنقلت مولس وقبلت له مبيله أتكي
ኣረክቡ ክበሃል ተለው ይቀብሩ ነይሮም መረጃ ሓበሬታ ኣለኩ ይፍለጥ መንግስቲ ይፈልጥ እዩ ስለዚ ዲዲአር ኣምፅኡ ተባሃሉ ኣይሆን ኢሎም እዚ ላገበርካ ለሃለኻስ ድሓር ከዓ ውዕሊ ፕሪቶሪያ ይፈፀም ዝተለመደ ገዋሕታ ናይ ምስማዕ 50 ዓመት ኣብ ሓቂ ላይ ተመስረተ ህዝብና ምድንጋር التزاوج حواريتا بمهاب حزب لا خدام تاو لجبر لمدي حق تزاريهم يفلتك وحدكم ديمقراطي فيل ديمقراطي يلي لا يتمرت تموريتي فيل يحسي حزبنا اب سيفتنيت ينبر بعلو بروف سلالخوان سلازم نمد نغار لتقوموا لنبر وعلى بريتوريا خام مجمريا كاب حدا مع التنا مجمريا التفرمتا سلالي تقبلوا بولو اي بولو لول مفراسكو يمطلوكو سنكو يكولوكو يسرا 5 كيلو 500 تلناس تمينوم كاتمارو تلي ترفه اوصيوم كو يكولوكو تاغورلو ስለዚህ ስለሆነ ለምድንጋሪዮም ሱጥቶም ለምትላለዮም ሕዚ ቅድም 2013 ቅድም ከም ዝገለጽካዮ ኣብ ትግራይስ 1.8 ሚሊዮን ህዝቢ ተጠቃሚ ሴፍትኔት ነይሩና ናይ ኢኮኖሚ ጽገም ሃልይዎም ከይንብል ካብቲ ናይ ትእምት ገንዘብስ ብልቕሕ ኳስ ከተጣይሾ ትኽእል ኢኻ ነቲ ህዝቢ ማለት ኩል ግዜ እና መጽኻ ካብ ትቀልቶ ውሑዳት ነገርስ ባዕሉ ተጣይሹ ርእሱ ኺኢሉ ዝነግደሉ ወይ ሕርሻ ድዩ ካልእ ድዩ ኮታስ ባዕሉ ዝኽእለሉ መገዲ ግን ብልቕሕ ብዝተፈላለየ ግዜያት ብውሑድ ወለድ ወይ ክኾን ይኽእል እዩ ተኽኢልካ ድማ ብስሩ ብነፃ ሂብካ ግን ትልቕሕ ዝምልሰሉ ዕድል ፈጢርካስ ህዝቢ ምጥያሽ ይከኣል እዩ ናትካ ህዝቢ እንድሕር ተሓልየሉ ኮይንካ ማለት እዩ ግን ንሶም ኣብ ሴፍቲኔትን ጽኢሉ ኣፍትናታቶም ዕኒኒ እናበለ ናቶም እሱር ክኸውን ናይ ምግባር ስራሕ እዮም ዝሰርሑ ነይሮምና ሕዚ ኣብቲ ፓርቲ ዘለዎ ረኣያ ባዕሉቲ መብዛሕትኡ መንእሰይ እንድሕር ሪኢኻስ ሓውቦ ይሰውኤሎ ኣቦ ይሰውኤሎ ኮይ ሓትኖይ ኣሞይ ገለገለ ይብል ሶ ሓትኖኻ ሓውቦኻ ኣቦኻ ገለ ቤተሰብካ እንድሕር ሰውኢኻሉ ሎማዓንቲኡ ንዓኻ መስዋእቲ ደለካየ ዝብለካ እትኾይኑ ንስኻ ባጋጣሚ ተሪፍካ እንደገና ደቅኻ እውን ከምኡ መስዋእቲ ክገብሮም እየ ዝብል እትኾይኑ ፓርቲ ማለት በቃ ኣቕሓ ጠረጴዛ ወንበር ገለ ማለት እዩ ንጥቀመሉ እንተያርግ ንቕይሮ ወር ዝኾነ ነገር ማለት ንሰባት ክጠቅም እዩ እምበር ንሶም ንዕኡ መስዋእቲ እናኾኑሉ ከማምልኾት ክነብር ዘይኾነስ እቲ ፓርቲ ነቶም ሰባት ክጠቅም ዝሐሸ ሰላም ክፈጥር ዝሐሸ ልምዓት ክፈጥር ዝሐሸ ናይ ትምህርቲ ናይ ጥዕና ኮታስ ኩሉ ነገር ተሰብስ ናብራኡ ቅልል ኢሉ ክነብር ዘኽእል ድልድል ክኸውን እዩ ዝድለ ነይሩና ሕዚ ትቅድም ሕጂ ኣቦይ ስለ ዝሰዋኣ ኩሉ ሓትኖ ኣሞይ ዝብላ ተሓሳስባ ኣሎ ዶ ቀኒሱ ዶ ወይ ኣብ ምንታይ ኩነታት ኣሎ ከመይና ንሪኦ ሕጂ ትዝነበረ ተቐባልነቱ ባዕሉ ቅድሚ ኩናት ኣብቲ ናይ መኸተዝ ባህል ግዜ ዝነበረ ኮኾና ትሕጂ ዘለናየ ግዜ ከመይ ትርኦ ምት ፓርቲ ዘለዎ ተቐባልነት ትሕጂ እናዞረ ዝስብስበሎና እቲ ናይ ቀደም ኣነጻጺር ተረዲኒ ሕዚቲ ብመሰረቱ ትለልዓልካዮ ንምንታይ ኣብ ሴፍቲኔት ካልእ ልበሃል እቲ ቀጥተኛ ህዝብና ብግልጽ ክፈልጦ ዘሎ ህዝቢ ትግራይ እንድሕር ደኣ በዓል ፀጋ ኮይኑ እንድሕር ደኣ ሃፍቲሙ ድሕር ደኣ ነቂሑ ትነወሮ ዲሞክራሲ ልምዱ ብደንብ ትባህሉ ባህሉ ተለይ ተረፈ ይወቅዕዎ ባይዘወይ ጉጅለ ህወሓት ለህዝብናና እሱ ክሓድረ ይኽእል ንምንታይ እሱ ለምፅኦ ኣካይዳ ዲሞክራሲያዊ ሆነይ ህዝቢ ድማ ዲሞክራሲን ላለመደ ሃፍቲ ናይ ምክዕባት መንእሰይና ስራሕ ላረኸበ ድሕር ከይዱ ታይሉ ይመውት ልብል ስለ ልቃረን እዩ ተጸገም ተፈጠረ ስለዚ ኮነ ኢሎም እዮም ከምኡ ዝገብርዎ ነይሮም ማለት እዩ እሱ ጥራሕ ይኾነ መጽናዕቲ ተገይሩ ብ2012 ማለት ዶክተር ደብረጽዮን ምስከደ ማለት እዩ ዩኒቨርሲታት መጽናዕቲ ገይረን ነይረንና 27 ነጥቢ 6% እዩ ናይ ትግራይ ትሕቲ መስመር ድኽነት ተባሂሉ ተረጋገጸሉ ብመጽናዕቲ ማለት እዩ ስካብ ኢትዮጵያ ትልበዝሐ ኣብ ትሕቲ መስመር ድኽነት ልነበረና ስለዚ ህዚ ቲ ዕላማ ከም መጀመርያሲ ህዝቢ ትግራይ ልምጥቃም ኣይኮነይ ነይሩ ንኾነ ነይሩማ ንምንታይ መስኖታት ለይህሉ ንምንታይ ብዙሓት ልምዓታት ንምንታይ መንእሰይ ስደት ንምንታይ ስራሕ ስእነት መፅዩ ንምንታይ ናይ ህፃናት እንትን ኮይኖም ብጣዕሚ ኣብ ዳስ ንምንታይ ተማሃሮ ይማሃሩ ትፈልጥ ኢኻ ኣብ ልዳስ ልኾን ገንዘብ ስለተሰኣነ ማለት ትምህርቲ ቤት መስርሒ ስለተሰኣነ ገንዘብ ድዩ ዳስ ነይሩ መለመን ይጥቀምሉ ነይሮም ማሕበር ልምዓት ትግራይ ሰበብ ገይሮም ፎቶ ላልዓሉ ብህፃናት ትግራይ ልመና ቅርሺ ይእከብ ቅርሺ እሱ ከዓ መሊሱ ንኾነ ነገር ሲስተም ክቕየር ተመፅኡ ከዓ ያው ለፕሮፓጋንዳ ይውዕል ማለት እዩ እቲ ታይ ይመስል ልብል ግን ሰማይና መሬት እዩ ሕዚ ሓደ መስዋእቲ ሲ ልምንታይ እዩ ትመፅል ኣለዎ ሕዚ መስዋእቲ ምንቲ ናይ ትግራይ ግዝኣት ምሕደራ ኸይትብሎ ዳሉል ብራያበል ወልቃይት በል ልፍጠሩ ለው ፀገማት ንሶም ለምፅዎም ፀገም እዮም ዋላ እኳ ካብ ቀደም ውነወረ ተኾነ ሓደ ቦታ ግን ስኢልካ ዳሉል እና ኣርሆ ላውዚ ተኸይድካ ናይ እንደርታ ናይ ዓጋመ ነበረንስ ቆሪፆም እዮም ይቦምዎ ማለት እዩ
راهي لا ولا بأسيهاش الله سي بنتنا نوع على سجم ينورو مليس كا أخل تهزو حدا من النت أكل تتغفل والكأيت غير كا أجدينا أجدي بعلو تبل تخلي خمالتيو علمت الناس علمت ختم تدخلي خمالتيو جني تبقى يعني يوم سلازي التمسوات سي وي لمعات دي ترجع يسلو وي توم لو سو كو محكم سينهم كو فقاد كو نديم لنا كو تايم وي هسزيس منم أنا مزراب لكو يدلكو محكم سينهم جزاء سينهم كفرس إنهم كوتهم تسوقوا سلازي لمن تأخذ سواء يهزي العمل لا يقول له مسواتي نحدا جود جلنا نحدا بيتسب ما إحنا بمفدها بالحزب تجري بعده تقارن له ترى دي كاديو هذي مسفنا وسرعتنا وعلى سجم اللي هو قندمنا وعلى نتنك على هو مالتيو هذي مالت عرس متحات بعلم صدق أبات يخوننا يتراهل كا بموسوات أساس كا نتي كبرن نتن المقع عينتي له مالت هذي مالت عن خورد يدلن لا نتن قال خد يدلن جن تي بعلو تناي تجري من النتسي تي مكأل بعلو تريها هذا سهم كتال مسؤول كوسون نمسكوكيو سلازي هذه معري خوني لله مجمريا بمد نجار دق شيء ويو على أفتح 10 شوعة عمت الجوارق قالسي ما سيلنا هذه علمت النتي كنا درجي أقوى نسلنا أنا أقول قلة تسلنا وروا أمينو شرحات ولا ينوروا أمينو قالي سدقو أبشت جبرت خليها لو تأمسيو تدحري إلي ما تصير هالسجم السود معلم تاي مسيلك علامة أخام مجمريا ديمقراطية وسرعة تخيلك تخائل كاسي ناي بلسجنا ناي معلم متأسي خواني كهود خام مملأ ينيرو بيتسب كام مملأ ينيرو هذا حدا من قستسي خام يجيرو بتم أساسالي ينقد مكرويات السو سرح فتقام السو فتح السو بيت فرد السو دهننات السو بيتسب بموصول تأساس خام يجيرو خوانستي لمن تاي منقص نقاد يخوني الجهاز أساسي ولمن تاي منقص نقاد يخوني يولي منقص دحر نقاد يخوني خامني مسونا كمني ترانسنا حيزو سرعته تغيروا الجزاء أو جنزة ولا ولا أخاي وكاي ركب كاي سلازم نايت جراي بلشت لهم هو حياة سرعته يكون سرعته فريسو ناي جوجلة تقوم مثلا لبركات هذا جن إذا تجراي نقحي تلهم تأخي حطهم اللي تلهم هو سلام كم يمصعب زل خي حبيب كم صعب مش خمسي الناتي هذا جن تردي ويو لمن تاي أنا دك أنا نسوي لنا لمن تاي هذه تدقق جامي تزن 10 شو حتى عمت وسير كاس كهم الشعبية عن نوري خيوس هذا ملا من أسيت ودي أمنا هذه تايس إنه توم دليت لوت لبالو سلام كم تقول جبوم حيلي على حدا وهود على حدا من جدات يوم لهذا بتجراي تتقاويهم كي يخدو خاولوا ورسوه قال لهم ولاد قال لهم قال أي ولاد سالسة ولاد كوينهم تصل الولو وهود له أنا قال سلسلة الليلة هزنا هذا تردي لمن تاي مسلكه ترى أيكو فتناي جيتا تشورد دان نبر جزيهم لهالوكو حزب تنبين رأيو حزب شرر رأيو حزب عجام رأيو حزب ندرتار رأيو حزب رايا رأيكو وجهكو بقى أين دليلكم يقول وامكو لهيك أمكو تخافي لكو هم أمي باكو هذه اللي على تامر رجع قلت له هذه كم أمي باخذ كاتل له خص سايد شعتي تخافي نجار فيش موت تبع شعتي له لدكتور أرجعوا له حزوه وتيو 9 سلستيلر أي تجمع معهم كل تشعي جليلة تجمع جانا بقى مكنياتو بحد انترفيو نقبرت لنا فانا تستوسيها بوليتيكاو سعرتي تسعيرو واحد هذه فحطرطر كم درو تلي كوينسي بوليتيكاو سعره سله تسعره حزبنا هذا تردي وي تايد لي جن هذه لا بنا حسوت حبريتا مزع عيدلي سلازي تللو قطللو رزيس تقبر له لمن تكنبر له مسواتي كو باسي فلال انديو لا هايمانوت كاين خد تم سوءات كل ربح يوم تتوهيل كل ربح خمسة لهم بر ذا العالم لا تحرك كأننا برس لليل الخاء بزيه قال صلى سلام كما يمتع لذلكن بقى أنا تاي مخر لنا مسيلك أجيج ما جمريا خاص معيد خوت لهم زي بسوات يحمق يسبق دك بير دك هاجر اليوم بسرعات خمسة لهم خال ناكاودوم ولا يكون يصرح موت يوم اليوم المعتات اللي نيرهم يوم سلازي مجمريا خاص معيد يسوع خاص معيد يسوع مالتيو كاب كواجا إيه كاب مسألة خوين هاجر كفرسية سو عايك علي جن واجا خير يخفل هزنا عندنا خاص معيد يسوعنا لا مرد دائم لا زريات ربي زي مسو كام مسنا يدق حيلتات من مشيت اللي يترخ ولا مسرح من قصة فيدرال قلتي أي درادرنا يبين سلازي لا دريدر يمسو كلايتهم عبيت عدي هذا جزء بزي تاريخ هاسي الصوم شمقلنا ناتاتهم دقفت خادر الزجاج يوم سي دحر سمرت كعوزي بعلم للولش نعرق خمتي لهم الزجاج يوم مالتيو إنه كاسم الساينة توسيو تخكلنيا لا عرقي لا مرد داء لمتس
ንሶም ለመጨረሻ ለጥፍዎ ጽፋት ታህልዩ ልሕተትሉ ተትከዓ ምህረት ኣሎ ተረዲካ ዶ ኦፍ ኮርስ ስለዚ ህዚ ጥፋት ብሙሉኡ ናታቶም ኢልካ እውን ኮይ ትወስዶ ይኮ 9% ተሕተሎ 10% ለሎ ኣብ ኻሊለ ስለዚ ኣነ ከም ሓደ ትግራዋይ ኢትዮጵያዊ ከም ሰላም ልምዓት ሓድነት ልደሊ ብልበይለ ልቃለሰሉ ቲ ጉዳይ ኩናትን ጉዳይ ዕግርግርን ይትረፍ ትናይ ደገ ኢደእታውነት ይትረፍ ይደራደሩ ይምፁ ነጋሪት ጦርነት የቋርጹ ይረዳዱ ትህዝብ እንዲዩ ተሐቀይ ትህዝብ እኮ ህዝብ ትግራይ ኦኬ መንግስት ኢትዮጵያ ተሳሂቶም ወዶ ግን ካል መንግስት ካል እዩ ዘረዲካዶ ካል ይመስተዋዓል ስለልኾነ ካልኣይ ሎምጾ ረብሓውን ዋላሶም ኣይሰዓሩ ገለ ይግበሩ ዕግርግር ተተፈጢሩ ናዕሉ ፀገም ኣለዎ ማለት እዩ መናእሰይ ካብኡ ይሙቱ ካብዚ ይሙቱ ሕዋትና ናታ ሃገር ዓዲ ሃፍቲ እዮም ስለዚ ላብ ዕርቂ ላብ ምርድዳእ ላብ ትኽክለኛ ናደገ ተለኣኽቲ ተይኮንካሲ ኮፍ ኢሎም ኣብዚ ይመፁ ኣለዉ ይወፁ ይሕከሙ ኣለዉ እንታይ ፀገም ኣለዎ ስለዚ ህዚ ለመንጎኛ ጌርካ ምርድዳእ እዩ ትመፍትሕ ክመፅእ ልኽእል እዚ ንምግባር ግን ከምቲ ናይ 2013 ቀሹ ሸኩ ኩሉ ጦርነት ምጉሳም ከዓ ከቋርፅ ኣለዎ ካልኣይ ካብኦም ዝተፈንጨሉ ለለዉ ፖለቲከኛታት ከዓ ካብ ስምዒት ክወፁ ኣለዎ ስምዒትን ፖለቲካን ሓቢሮም ይኸዱ ስምዒት በቃ ህዚ ንምንታይ ተባረርኩ ገለ በቃ ኣጋጢሙ ምንብራር ይኾነ ይሞት እኮ ኣለኮ ንሕና ም 2013 እኮ ወፂና እኮ ስለዚ ታይትዋና ማእኸልና ህዝቢ ትግራይን ሃገርናን ስለልኾነ ሰላም ልኽመፅእ እቲ ውዕሊ ፕሪቶርያ ብዛዕባ ተፈናቀልቲ ድዩ ብዛዕባ ናይ ምምሕዳር ኣካልና ትግራይ ለለ ድዩ ብሰላም ክውዳእ ይከኣል እዩ ለይከኣል እዚ ዓለም ሞት ጥራሕ እዩ ስለዚ ኣነ በዚ ታዋና ቁልፊ ከደራደሩ ልግብኦም ሰባት ብፌደራል መንግስቲ እውን ልኽመፁ ልኽደራደሩ መንገዲ ክፍቲ ኢለ ልሓስብ መንግስቲ ኢትዮጵያ በዚ እንትን ከብለ ይደሊ ስለዚ እንደገና ፅባሕ ንጎ ከዓ ዳስ ተኺልና መርድእን ካልእን ከይመፅእ ላብ ሰላም ይምፅኡ የስተውዕሉ ልቢ ግዝኡ ኢለ ኣነ ክሓስብ ይደሊ ማለት እዩ ጽቡቅ ያቅኒለይ ሕዚ ለምዘበን ሻውዓይ ሓፈሻዊ መረፃ ዝካየድ ኣብ ምካየድ ዘላ ኢትዮጵያ ንስኻ ድማ ኣካል ናይ ብልጽግና ፓርቲ ምስቲ ምዃንካ እቲ ናይ ሻውዓይ ሓፈሻዊ መረፃ ኣብ ዘሎ ከይዲ ዘሎ ጉዕዞ ኣብ ኣዲስ ኣበባ ዝተፈላለዩ ንጥፈታት ትነጥፍ ከም ዝኾንካ ይርዳእየና ሻውዓይ ዝበሃል መጀመርያ ነዞም መናእሰይ ትሕቴና ዕድመ ዝመፁ ንምንታይ ሻውዓይ ተባሂሉ ተይልናስ ያው ካብ ኢህአደግ ጀሚሩ 87 ምርጫ ተጀሚሩ ካብኡ 92 ነይሩ 97 ነይሩ ድሕሪኡ 2002 ነይሩ 2007 ነይሩ ብምኽንያት ኮሮና 2012 ክኾን ዝነበረ 13 ተኻይዱ ሕዚ መበል ሻውዓይና ዘለናና ሕጂ ኣብ ኢትዮጵያ ኣብዛ ማለተይ ምርጫ ካብ ጅምር ጀሚሩ ካብ ኢህአደግ ጀሚሩ ተዝሓሸ ዝበሃል 97 ብፍላይ ማለት ጽቡቕ ምንቅስቃስ ዝነበሮ ጽቡቕ ናይ ሚድያታት በዝሒ ጋዜጣ መጽሔት ገለ ኩሉ ነገር ኩሉ ኢትዮጵያዊ እንታይ ሽሙ ዝገበረሉ ዘድንቆ እዩና እናበለ ግን ቀፂሉ እዩ ብሓፈሻት ምርጫ ምካያዱ ኣብ ህንፀት ስርዓት ዲሞክራሲ ተሃገር ዓብይ ለውጢ ስለ ዘለዎ ምንም ጥርጥር የብሉ ንሱና ሕዚ ሻውዓይ ሓፈሻዊ ምርጫ ከመይ ይኸይድ ኣሎ ንስኻትኩም ከመይ ትነጥፉ ኣለኹም ጽቡቕ ዝሮ ዝሮ መረፃ ማለት ዓብይ ዛዕባ እንድዩ መንግስቲ ክህልወካ ምግባር እዩ ኣብ ትሕቲኡ ግን ንሕና ከም ፓርቲ ናባዕልና ማኒፌስቶ ዘጋጂና ኣብ لتقمط 4 برنامجنا مسرت جيرنا مانيفستنا زجاجنا ملكتنا للنصيرنا ياو ناي بتكرينيا ناي سنداي هنكو تخون اللي تتأمره يو يسندي نودل بحالي يمتيو مستي نصرح لنا سرح مسرت الجبرة مالتي مغنياتو نحنا هم هاجر ناي بوليس ناس عنت طريقه عدوى للرجاجنا يجننس للهنا من يحمق يطبق وعلى دخنت ያለውና ነፃ አለና ነገር ግን አብናይ ምግብል አላውነት ምርግጋጽ ግን ናይ ካናዳ ስርናይ ላምጣና ያው ትፈልጥ ይኻ ማለት እዩ ንሱ ለምስባር አብናይ ስርናይ አብና ሕርሻ ፖሊስ ለመፀ ትፈልጥ ይኻ እሱ መሰረት ገይሩ እዩ መጽዩ ማለት እዩ ካልአይ ናይ ባጀት ለአላውነትና እውን ብጣዕሚ ኤክስፖርት ንገብረና ኢምፖርት ንገብሮ ትሬድ ባላንሱ ነው على خفته ስለለለው هذا ኳላ ሓደ ምናምን ትሪሊየን እንትን መጽና ለና ጽቡቅ እዩ ማለት እዩ ለዓበየ ናይ ግብር መክፈል ዋና ግን ክልተ ሽቶ ኢና ሕዝና አቲና ሓደ ሰላማዊ ፍትሃዊ ተአማንና ዲሞክራሲያዊ ለሆነ መረጽ هذه ያደግ ለምርጫ ታሪኻዮ ለይስሙላ ለግብር ይጻዩ ነሩ እሱ هذه ትነበረ ለይስሙላ ትክክለኛ ዲሞክራሲ ላተለማመድና መጽና ተትሆን ነርና ለበለጸ ይሆን ነሩ ዝሮ ዝሮ ግን ከም ፓርቲ ዲሞክራሲ ለሆነ ጌታቸው ከርካሲ
كأمنا كلنا عن الأبا ليه الخالي تلي خوين جن إسخازي مرات إسخازي جور تبهالو النجار ليولو حاسيوم أستنتينهم كمورصو ياو 5.5 مليون بتاعمي تمزجوا لي فلت يجوا تمزجوا للسكايت هذا تاي تقول له قرب أفتي كركر ترقية اللخا بوليس الناس استراتيجي مسارات غيرك عم مكرخر بتفاخرت بارتات أو دخمت هذه بتدخمت بزي لحاشة بوليسي غير يعني خذل أو كندمال بقى تحتت منجست فتصوم منجست في العالم يلا سلازي تدالينا لنا يوم مزقوات ودي له بالتفل عليه كذا مرجع أنت تلاقيه تايق تعزتي يا ودي شغال سرح كله سلالو خنا ناس أخوينو دسلو ولا كمرت كاردخ وسد تي نايم من قصقاس تلتسرح سراح بمرعي ناس أنتم حليهم يوم لدالو له مالتيو كلاي كركرات اللي هم تطرق لها أقوم نوعلهم دخمتات اللي يوم هذه بارتي بوليسي بقى فلسفنا اللي هو ايديولوجي اللي هو تحساسبه زين بروجرام اللي هو زين استراتيجي اللي هو زين بوليس اللي هو زين ممرح اللي هو منجستي تخوينو دما بحق منجستي بأواج بدنب بممرح خمصيو او زيهم مسارات غيرك عمخاد جين ساريها ماريهاتات اللي هو مالتيو سوم رومي قبوم تلي خوينو جن لحاشا انتم كوينو يوتي لغد لي لا تيتعزبتي عبد الحلف 5 عامات حزب منجستي اثيوبيا خوينو غزاي منجست خوينو زمرح له بارتي بلصقنا زواتهم قالات كمي يفصموهم يلنا بخمين غمغمو نخل الحريت ملسيلنا يا وقتها مثلك هذه نصا خوينا ننغاغرنا بحقي مالت منجستي اثيوبيا ناي زللو ناي مريحنت حق المزراو لهاجرو ليتن قطر نسخيو اوف كورس كفتاتات لو تخميروم نورو صقمات لو سمعيتات لو جن حق نزارات تتباهيلو سي صينا اديس ابابا هزخت وستلخاسي كابنا كوريدر لمعات جميركا بناي غزات جميركا بناي مغن حجاز جميركا بناي صريت جميركا بناي تمرت جميركا بنات عنا جميركا لتسوحو سرحت سي وقطيرو ميودي تخونه تاي مسلكانا انا على حواريت التمسرت مرجع كندنا ኢትዮጵያ ቴሌቪዥን رئي نخالي يرئ مالتيو هذه عاب كندي حواريتات هايلو كزاري خلكو يدش عابا ግን سميع هذه كوريدر لمعات لتمالئ لمعات يو هذه بزحات سبات كوت انتن سلالغورو لمنتاي لتمالئ يكون يመስለካ سب موانا عاب تمرتيت لسرح سرح انديو عاب طعنا لسرح سرح انديو لحاشا مغو تمغي بنداتاتنا لولدون قلعسي نممر مار عقمهم لحاشا خونلو زي المغبار كوريدر دحرو سيدكا شنتيت صريت اللوا ناي صنات مزناقع اللوا منقد اللوا تمرتيت لو كسرح يو كله لتمالئ ينتنو زن حقوسات لخونو عدتات او خيدن كزنانيات اللوا بقى بتعم انتن كوين لله سلالخونه لحشت عدت عنا التحلوت الدش انتيت التحلوت الدت ولده حصان تمرتنا مقبال عقمو لحشه سلالخونه صراحه نغون اي كمبيوتر نا انجينيرينج بعلم يا خوينو ايثيوبيا لطقم تودادارخ نكون لحشه ايكيو كلونا يغبر سو تحل يدما ايكونومي خمعلي ايكونومي تمعيل ان عبينا ስለዚህ هذه سويلنا تاينا نغورم نخل بعبيتن حدا ابناي صصتنا دحنነት لتغورو ريفورم عبيتي بفلا مكلاكيا نهاجر لعلاونته محلاو ولا مرجنا دهنነት تاريخا كإنسا جميركا غللتኛ خون هذا 57 انتن كلو اليوم كاو اتناي مسرابيتات ناي كاوزي جميرو ኢትዮጵያ ቴሌቪዥን ጀምሩ ለለው ህንጻ ረያው እዚ ላክል በአፍሪካ ተወዳዳሪ ሆን ንግቦ እስኻ ሰረት ሆንካ መስርሕ ቦታ ካል ሕሸ ሆነሎ ንጹህ ሆነሎ ስለዚህ ዋና ናይ ኢትዮጵያ ብልጽግና جهاد لمقبر يا تونا على ما زال مسرح دما افتن بروجرامنا اب ايكونومي تخيركا حموشته سيكتور لونا او توريزم كتوسط تخيليها او عرشات توسط تخيليها او اندستري توسط تخيليها سلازي تسريحهم بطعمي خالاي او دبلوماسينا تاريخ على هذه معنات كتغمغم لك هذه ايثيوبيا مسارته تعيو فتحاونتنا قللتنينتيو مونغونيا تكون لك سايد زي حزب هو هذا تاريخ هاب او الحلف كور قدم المينستر لا يتبابرت عرب امارات للو هادو كمتم تفلطو مبدغل له حد بانداتات اكل زراف يلون يرو قللتنيانت مالت سي مسجيتاچو لي مرخا مالت كو يغونيكو ግን ሳይድ ከዘይ ኢትዮጵያ መንግስት ታይሉን መስሊካ ሚዛናውን ክልተ መሰረት ይገብር ሓደ ሚዛናው ኾነሎ ናይ ሃገር ለዓላውነት ቅድሚያ ሂው ረብሓ ኢትዮጵያ ለኽብር ርክብ ይልገብር ካባ ሓሊፉ ድማ ናይ ዜጋ ክብር ሕለለዎ ቀጽላ ድማ ምስ ጎረባቢትና ኣብ ጎንጽ ለይኮነሲ ተመላሊና ንስራሕ እዩ ማለት እዩ ስለዚህ ብዙሓት ዓበይቲ ለውጥታት እዮም ብፍላይ ትምህርቲ ናይ ፖሊስ ትምህርቲ ለውጥ ተገይሩ ይርኢኻ ለምንታይ መሰረት ናይ ሃገር ስለልኾነ
ካልኣይ ኣብቲ ናይ ኢንቨስትመንት ለሎ ዓበይቲ ናይ መዘናግዒ እንትን ለምሳሌ 4 ኪሎ ነው ሰርቺና ካብ ናይ ቀደም መራሕትና ጀሚራ ከምዚ ኢላ ትኾርምያ ያው ቢኢህአዴግ ቀደም ሚኒስተር መለስ ዜናዊ ለሃለው ለብዓ ሽንት ቤቱ ምናምኑ ነይሩ ካብ አጀሚራ ግን ላው ሁሉ ክትባጻሕ እንዲያውም ቶም ሓደ ጸገማት ነው ተተዓሪሞም ስለዚህ ተነጊሮም ልውዱ ይሆን ይውለካ ደለና ለመምራጽ በቃ ሓለፍ አለካ አድቫንቴጅ አለካ ኮምፓራቲቭ አድቫንቴጅ አለካ ዚ ክትሓፍረ ይትኽእል ምክንያቱ በተግባር ስለተሰራ ድኻታት ብፍላይ ድማ ሰው ተኮር ስራሕቲ ያው ሁሉ ለሰብ እንዲዩ በሰብ እንዲዩ ግን ሰው ኮይኑ ደሞ ከምትና ኢህአዴግ ካሽዖም ላመሉ ገንዘብ አብደገ ተገንዘብ እኮ ነይር እኮ ይገጭ ገንዘብ እኮ ነይር እኮ ግን ላብደገ ይኸት ስለነበረ ሀዝ ግን አንተ ፕሮጀክት ተጀመራ ካልአይ ህዳሴ ግድብ ባሉ ተወሰት ትኽእል ዝናይ ቢሾፍቱ ምዕርፎ ነፈርተ ህዚ ልጅመር ትኽእል ትማለት ባሉ ኬስ አን ክልተን በኤሌክትሪክ ለሰርሓ መኻይን ምእታው ረኽ ነግረካ ማለት ገና ብዙሕ እንሰርሕ ማለት ካልአይ ሓሊፍካ ኣብ ጉዳይ ናይ ባህር በር ለእግረ መንገድ ክትፈላ ሓበራዊ አጀንዳ ከይተልዕልዎ ልበሃል ነበረ ማለት ከይተልዕልዎ ስንኩም ሰባት ልጠፍኡ ልነበረ ለምንታይ ተኾይና ባህርና ጥንትና ጥዋንቱ አው ነበርና ለምንታይ ለናቲ ላ ሓደኽ ንመጽእ ካዋና ግን መእሰሪ ሓንቲ ዘረባ ናይ ዋና ብልጽግና ፓርቲ ዓብይ ስራሕ አምርድዳ አምርድዳ ተአሞኒ ቀሪሞ አይ ፎሊጥ እኮ ይخشودና ይብሉ ግን ናብሐቅ ግን ሀገራው ምክክር ተቋቁሙ ተቋምት ፓርቲታት ተፈኻኸርት ኣብ ሚኒስተር ይሰርሕለው ተራይ እኮ ይፈልጢ እንኳን ደስ ገና ተአተኻኮ ደጋፊ ጸላእና ፈተውቱ ህልከ እኮ ከተከፋፈል ነርካ ስለዚህ አበይቲ ለውጥታት ለለው اليوم ለመምራጽ ከዓ ሓለፍ አለው ወይ ለይወስድ ሕዝን ቀጻለ 5 ዓመት ከሕዝ ዝመርጸኩም ሰብ ፍላይቶም ንዓና ዝከታተሉና ትግርኛ ተዛረብቲ ኣብ አዲስ አበባ ሓዊስካ ብዝተፈላለዩ ክልላት ኢትዮጵያ መምሕዳር ከተማ ድሬዳዋን ካልኦት ክልላትን ዝርከቡ ንኽመርጽኹምስ እንታይ እዩ ሕዝ ናይ ቀጻለ 5 ዓመት ዕቅድኩም ቶም ቅድም ዝገለጽካዮም ነገራት ከም ዘለው ኮይኖም ተወሰኽቲ ንብሎም ንዕኦም ኣብ ምጥንኻርዎም ዘለው ነገራት እውን ቀጻሊ እንታይ እዮም ዘለው ሕዝ ወሃዚ ብጥማር ለምሳሌ ኣብ ሕርሻ በቃ ትርፍ ምህርት ክነምርት ኣለና ሰረዲካዶ ህዚ ዳቦለ ላተሓነቀ ናምምራት ሰባት ለእንትና ኾኑ ለይኾኑሲ ንኣብነት ካብ ናይ ምግቢ ለዓላውነትና ካብ ረዲኤት ክንወፅና ባዕልና ለኾነ ሪስክ እኳ ልገጥመና እንተ ኾይኑሲ ናይ ባዕልና ስቶክ ተሪኻ አዲስ አበባ በየክፍለ ከተማና በየወረዱ አበይት ንጽዊና አዲስ አበባ ንሰድ አበይት መኽዘናት እዮም ዝስርሕለው ማለት ለምንታይ ኾነ ነገር መካተሎ ና ዓለኻ ተከላኸለሉ ይኽመጽለሎ ማለት እዩ ካልኣይ ብመዳይ ቱሪዝም ድማ ምስ ትግራይ ለምሓራ ለላፍቱ ሰላም ምስ ነጸ ቶም አበይቲ ናይ ቱሪዝም ቦታታት ተበጻሕነቶም ሃልዩ ኣብ ቱሪዝም ሓለፋ ክንረክብ ኢትዮጵያስ ምስለለዋ ጂኦግራፊ ምስለለዋ ባህሊ ምስለለዋ ናይ ምግቢ ዓይነት ምስለለዋ ንፋስ አየር ለሐሸ ቱሪስት ክውሕዝ ሞት ለሐሸ እንትን ክንረክብ ይልስራሕ ለ ማለት እዩ ካው ቶም ናይ ጉዋ ፕሮጀክት ወስድ ትኽእሊኻ ዛውነት በአፍሪካ ማንም ተወዳዳሪ ለውልን ሰርሕለና ናይ አየር መንገዲ ክትወስድ ትኽእሊኻ ናይ መዳበርያ በዓልና ክንስእል ትወስደለኻ ካው ናይ ባህር ጉዳይ ለይቀሪ ይኽመጽ እዩ ካልኣይ ኣብ ናይ ገዛ ለሎ ጸገምለ ላተፈትሐ ክኸድዩ ኣብ ጥዕናለ ብጣዕሚ ላተማልአ ከዚ ጽሬት ምሕላው ማለት እዩ ካልኣይ ኣብ ትምህርቲ ድማ ንኣብነት ናይ ኤአይ ዩኒቨርሲቲ ናባዕልና ኣብ ቴክኖሎጂ ብፍላይ ታይ እንትን ይውለለና ሰለስተ ነገር ኣሎ ምፍጣን ምዝላል ታይ ማለት ይመስለካ ህዚ ጭፍጥ ዝሓሳብ እዚ ቴክኖሎጂ ናይ ባዕልና ክንፈጥር ኣለና ዓለም ትወዳደር ኢኮኖሚ ልወዳደር ናይ ባዕልኻ ቴክኖሎጂ ናምነት ካብ ታሕተዋይ ናይ ኣታው ጸፍሒ ላብ ልዓለ ከተብል ተለኻ ትራፕ ይገጥመካ ማለት እዩ ካብ ናሰብ ቴክኖሎጂ ምጽኻ ህዚ ከተምጽእ ትኽእል ኢኻ ክትፈጥ ግን ክንፈጥር ኣለና ናዓልና ስለዚህ ኣብ ሳይንስ ቴክኖሎጂን ክንምህዝ ለኺደና ለኽእለና ካኡ ድማ ኣብቲ ናይ ሃገራዊ ምርድዳእ ለሎ መንገዲ ኣምጺኢና ኩላና ተዛቲና ከም ኢትዮጵያውያን ለሓደ ልምዓት ክትቃወም ይኽእል እዩ ድልየት ሓሳብ ክህሉ ይኽእል እዩ ግን ተቃዊምካ ሃገር ላፍረስካ ላተኮስካ ለይኾነስ ግን ክሰርሕ ኣለካ ስለዚህ ተኸኣኢልና ሓድነትና ጠንኪርና ካልኦት ዓበይቲ ግድባት ንሰርሐሉ ካልኦት ዓበይቲ ፕሮጀክታት ንሰርሐሉ እዩቲ ዋና ክኸውን ማለት እዩ ብፍላይ ድማ ናይ ፍትሒ ናይ ሰላም ናይ ምርግጋጽ ስታቢሊቲ ናይ ምባል ከዓ ልበለጸ ካልኣይ ብመዳይ መረጃና ድህንነት ከዓ ናይ ሃገር ጉዳይ ልላዓለ ተወዳዳሪ ልጎረቤትና ጸጋ ከምትሶም ሓደ ጸላእት ለይኾነ ጸጋ ንኾነሉ
حيرنا نسرحلو عبيت سرحتي خسروا يوم إلى حسب بفلاي مستناي غربتنا غرباب تختلع الخلخا بحر برنا للكاين يركنا حدا عبي ناي منغستاوي انيشيتيف كوين يوسد زلنا حدا بر بحري تايو زدلي نمنتاي يدلينا بر بحري مالتي حزي بخراينا نتقام زلنا سلازي كافت بخراي تقريبا حزنا يبعلنا نتزهلو الناس نتايو كدلينا ناي بعلنا نكهلونا ختا عينت سرحتهم يسرحو زلو كما يخنا يبعلنا كهلونا نسخيل نمنتاينا كنكبسي إننا يزبلسك حفشاوي بزعوا بحر بري هايلايتي بكاي وقتان كتغير هذه بر بحر مالت غورورو مالتيو بناتي هذه غورورنا سريح ناس አገልግልና ምጽና እንዲና ህይወትን ዘርአሉ ስለዚህ በር ባህር ማለት አና ለኢትዮጵያውያን ህይወትና ጎረረና ማለት እዩ ምክንያቱ ትልበዝሐናይ ባዮዳይቨርሲቲ አማያው አካል ይልሉ ስለዚህ ንሕና ዓለም ክንራኸብ ኣለና ብፍላይ ድማ ምስ ንሕና ለሓንተዝናዮ ፖሊሲና ስትራቴጂ ፕሮግራምና ኤክስፖርት መር ለሆነ ኢኮኖሚና ንሃንጽ ምክንያቱ ዓለም ሸያጥ ትሆነ ለካምበር ገዛእ ትሆነ ይልኸ መሰረታው እንትን ስለለለው هذا መዛህት ጊዜ ኢምፖርት ሳብስቲሽን ልግበሩ ነገራት ለጊዜው ትክክል እዩ ናዓልኻ ህልወካ ግን ለኦም ሸፊንካ ኣብ ዕዳጋ ዓለም ክትወዳደረለካ ስለዚህ ዕዳጋ ዓለም ማለት ከዓት ዝዓበየ ባህሪ እዩ ስለዚህ ወኣት ክትኣት ስለለለካ ስለዚህ ምህርትና ክውስኽ እዩ ብዚ ህዝን ኸደለና ክንከደ ይንኽእልን ካልኣይ ምስ ድህንነትና ክንተሓዘለና ኣብዚ ኣብ ጅቡቲ ለሎ ማዕስከርና ይቶም ማዕበል ዓዲ ታይ ይገብር كمتي إيران نانت هذل قطم لا أتجتمس إحنا تاينا نكون سلازي إزي سلال خنا غوررنا سلال خنا هيوتنا سلال خنا العلاونات سلال خنا نهاي جدا بر بحري يدلينا بر بحري ترى عليه خنا بحري يدلينا معناته لمن تايسي إننا يوتيل كاجن ستة سلال تفصل هذه كلا نقص كلا اللي خنا سي from the beginning ستة اللي تفصلها نحن ترى خنا شرحتات علو مسارتها يعني خنو እስካብና ኤርትራ ምግንጻሉን ለምጹ ሸርሕታት ስለለለው ነቶም ሸርሕታት እዚኦም ነቶም ተንኮላት እዚኦም ነዞም ውዲታት እዚኦም አስተውዒሉ አምኻር ክልክ ከምቲ አድዋ ሓድነት ኢትዮጵያውያን ለረጋገጸና ያጼ ምኒልክ ነበረ ኣብ ካልኦትውን ከምኡ ለይምኻዱ ክፍተት ተፈጢሩ ማለት እዩ ተዚ ኮይኑ ማለት ከለከለልና ለማሕድር ወን ወረጋያ ባህሪ ወለድና ሓለ ስለነወር ምንም ችግር የውልኝ ነገር ግን ከመይ ይኾን ለህዚ እዩ هذا عبي عاوتي معنات إثيوبيا ناي لو كيح بحري وين ناي خالي بحري بر قطعتي لا يدلي يلا except مسرتاويان طلعت لبالو مسرتاويان طلعتي تاي مسلكا نحنا نوم طلعتهم سلالخنا يخنا جن ببحري كانوا بعداويان مجزعتي ناي 10 20 50 وعللو تي ግብጽና ሱዳን ተስማሙ አልዩ ተዳህራዋይት መጀመሪያ ደማ ሰለስቲ እንት ንገወራ ለምስ እንግሊዝ ኮይኖም እንት ንገወሩ ማለት ኮታለው ማለት እዩ ስለዚህ ብኡ ኸድ ስለልደልዩ ካልአይ አፍቲ ውሽጦም ክራከ ይፍጠር በአባይ ተሸፊኖም ይኖሩ አባይ በቃ ህይወት እዩ ትጽጽ ይገለን hna አይን አጽ ከመገር ካታጽ ምክንያቱ ዜጋታትዮም ኸነውረሎም ናቹራሊ ደማ ለሁሉ ለአክል እዩ ስለዚህ አውዚ ሳሪሃ ማሪሃ ስለነበረ ክፍተት ስለነበረ ፍላድማ ቢሃደ ጊዜ ዕድል ለሃለዋ ያው አጸገም አቲና ማለት እዩ ህዝብ መጽ ወለደ ኸዓ ኖ ኢሉ መጽኢሎ ስለዚህ በሁሉን ሀገራት አምሽ መጋል አፈጻጽሙ ያው ስኽነት ይድሊ ስሚዒት ያድልን እንበር ህዚ ሁሉ ምሁሩ ወሎ ፖለቲካና ሓደ ሰባት ገዲፍካ ሓደ ለው የም ደገትሩ መብዛሕትኡ ግን ደግፍ ወዩ ደሞ ናተይ አይ ሆፕ ምንም አይነት ብለይ ጎንጺ ምስ ኤርትራ ክንራዳዳ አይነ ይልሐስብ አነ እዚ ኤርትራ ተሞሊሱ لا تورنت كأتي لا عقرقر كأتي زو إثيوبيا لا عقرقر كأتي متصاوتي ناي كالوت ناي دقة شرحي خنكون عيدل let's come to the table بكلام تربية يخمط والله هنا لا علاونة إرترا بالمنجستي يلا جن تمالين يرنا بزغنا قداي وطينا بتروحون هزهاونا يبنن نوعو حايرنا مسرح لمتى مسك حاير كمسرح إنرجي نما دمر في الفلسفة لسيو ስለዚህ ብልቢ هذا ሓደ ልወጹ ካም ናህና መንግስት ልወጹ ሐሳባት ኩሎም ካም ተግባር ለዓዱ ኢሎም ይፈልጥ ይትርላኻ ማለት እዩ ስለዚህ ብልቢ ምስተው ዓለ ይድሊ ስለዚህ ቅቡልነቱ ለዓለዩ ግን ደሞ ተፈልጦም ይኻ ማዕራውያን ያው ራሃ መሰረት ጌርካ ተሰርሐ ሀገርና ራሃና ነረጋግጽ ግን ንሕና ጥራይና እሱ ተደማር ኾን ይኽእል ተወሳኺ ንሕና ግን መጀመሪያ ውሽጣዊ ሓድነትና ለሃረህ መጸለና በሀገራው ምክክር ክንረዳዳ ኣለና ማንም ማዕረህ ክንመጸለና ኩላና ክንዋሳ ኣለና ዘን ኩላና ሓደ ተኮይና ሓይሊ we have a perception power ኣለና ማለት ይጽቅጥ ንፈጥሪና ስለዚህ እዚ ናይ ግድን እዩ ኢለ መገለጽ ጽቡቕ ትክክል ኢኻ በር ባሕሪ ኣብ ናይ ዓለምና ንግዲ ዓለምና
80 ሚእታዊ ንግዲ ዓለምስ ብባሕሪ ዝንቀሳቀስ ይብሉና 80 ሚእታዊ ብባሕሪ እንድሕር ዝንቀሳቀስ ኮይኑ አቡ ባሕሪ ተዘይሃሊካስ ካብ 80 ሚእታዊ ታይሽሙስ ትወጻ ለኻ ማለት እዩና ስለዚ ሓደ ብቢሊዮናት ደረጃ كراي نوتو وصاينا وش تعدل معاد كخوننا خمس والكيو ناي سلام نصتان ونتو كوتاس نابغزا خا كوحيس كيتا اتواس بيزاس كال اوتسوا تزيرو الكاي حيشنا እንኳን ናይ ዓዲ ሰላም ንጸጥታን ናብ ግምቱሽ ዘእቱ ነገራት ሙድማ ናይ ባዕልኻ ባሕር ባሪ ባሕይሊ ባሕሪ ክህልወካ ካልኦት ሰርሖም ስራሕቲ ኮታስ ጉሮሮ ኢልካይ ኻነ ድማ እስትንፋስ ዝብሎ በር ባሕሪ ንደቂ ሰባት ልክ እስትንፋሳትና ዞም ዘድልዩና ክንዱኡ ማዓቅ ንዓዲ ድማ በር ባሕሪ ምህላው ክንዱኡ ዝኣክል ዘድሊ ጽቡቅ ናብ ቀጻሊ አጀንዳ ሳይንስን ማው ድሕር ነታሐዘ ኮይና በመሰረቱ ቲ ከባቢ ሕና ላ ሓይሊ ባሕሪ ክነእት ተለና خبابي إثيوبيا بناسلام بحلاو نجيجنت أيتمن سلازم stability لا خمس يخيل هذا فتيوم يخونين أنا نعنتونا قيح بحر لقاتم لولا سجم خالي لقاتم لولا سجم سنحنا أخن حلوينا سلازم سلام تحلي خاطر تكملت لكل خاص للغنا كم تلوال كايو جزء خين وسط برن تا إيكونومي بنفيت اللو بوليتيكا محبراوي انتونو بزحي خمس خالي والكاينا صبوا كنوري أنا خالي معلتون هاجراوي مخكر كوميشن تتعيشون بصراحة خبزة أتو عمتات أو صير الله ملا إثيوبيا استفل عليه أجندات نتقبله تساتفتي كسب مفلايون ودي اللعب تجرايون استفل عليه مخكرات غيره مالتي استفل عليه عينة العسران كلتن خيباتات تجيرومس حزد ما بقربة جزاء وديساوا أب سكايلايت هوتيل تولدتي تجراين بوليتيكينياتات تجارون كاب تجراي خونا ما خل عدي زلو تأخاخيبهم أجندة نايم فلاي سرحتي تصريحيو أو وش نسون سخان يركا خانا كمين يروسكي نسون قرنا نتملكتين هو هذا بمسارته تي هاجراو مككر سوات ليخون كوتلا مالت انت داي كوتلا جور وصل لهنا بك هاجراو مككر لدليل المخنيات ناي تاريخ أجمل له زعتي ناي بانديرا لي مسمع معله أما كلا خلي في الحيلي من اللي مسمع معله عود هذا ناي تخلل هذا ولا لا أجمل له مالتي معناته إثيوبيا هفرة بهراوي عند حدنت كله على و ناي قل ما بتم تخبر لك ناي بدون ما بتم تخبر لك إثيوبيا أقدم كا كل الكلام من الوسط كان قريب لنا أو عبيد أجمل سلالة لا السوت هاي سعبين يمس بوليسي استراتيجي بروجرام لتقارصوا كلها ناي نفس مومي تحدي يفرس تحدي عيسر تحدي يلمع تحدي يفرس سلازي حدث للي مسانا تايدليو نمخاخر كنياتو هذا ارقا يدلي قال يدلي تبعس بهر يلي قال اليوم سيو ግን زي سويلو قنصل لሆነ ተሐሳስ ባዩ ስለዚህ እዚ ስለደለየ ከመንግስት ድማ ሃገራዊ ምርድዳ ይድልናዩ ለምንታይ ተራዳዲና ሓደ እንደራቲና ኮይናሲ ፈጣን ልምዓት ፈጣን ዲሞክራሲ ፈጣን ለውጥ ነምጽሞ ለሐሸት ወዳዳርነት ይልወና ህዝብና ድማ አስተሪ ነብር ግን ከመይኔረው ቴልካ ግን ሓደ ናመጀመሪያ እዩ ናመጀመሪያ ዙርዩ كالي غلط اللي يعدل لافتهم تلو القلاع عركلا وخالي مستمع مفتح مسموطه مالتي جن كاب مهارات نيرمو كاب نبرتلن يرم كاب قحتلن يرم كاب تفخخرتي بوليتيكا بارتات لن يرم نبطعمي انتم نبلي نيرو نحنا اوتايو نيرو تمخكر هذه قال لي بصح يزارون يرم مالتي نحنا كو سلا تግራይ ስለ ኢትዮጵያ ሰላም ሲ ከመይሊ መት ተምለለው ጸገማት ሲ አበይት ነገራት ናነት بمحضر أكل مس خلي لهم حرا وتطلع أجمل له زي خميل فتح يهزن إحنا نزتنير ناكو سلام كميل يمتع حاجة من قصنا كميل محاجنا أنا لي تأمنا إثيوبياويان بانديرا للوم تأجم مالت عوتي مزجبنا نتأتلي التاريخ أو ضد العالم سي حر بتاع متورد حد بانديرا يمتع حد يمتع تنهاجراو بانديرا أنا هذا أي تيتنتهو بانديرا تجري ولا جن هذا لمس خوني ولا لك هذا دم خو كلهم دم تاريخ هذا يوهان جميعهم سويلهم تقبلهم خود لا تجبهم كلهم نعلم لا تفهم مالتيو نو جن بانديرا بك قوام يخون اللوكو مغنياتو سخامه صح حدا وردسي بانديرا انا تهاجر تعدي قصل هو سلازي اوزيهم حبي كلا اب تاريخ نا تاريخ شفت له انا عدوى طورنت كو تاريخس شفت له مالتيو ግን ከመሃገሪናው እንትን ኦሮሞ ወሎ ትግራይ ወሎ ማሕራይ ወሎ ጋምቤላ ወሎ ሁሉ ከመሃገር ከቲቲዮም ጽዩ ሓበራው ዓወትዩ ስለዚህ ጉድለት ክነውሪ ይኽእሉ
ግን ታሪኻው እዚ ኳስ ናው ዓለ ፀገም ኣለውና ንዚና ንዝት ነርና እምበር ንሕና ከምቲ ሶም ዝሓስብዎ ከምቲ ሶም ልኦም ለብሎ ይኾን ግን ለትግራይ ለኢትዮጵያ ቀጻሊ ተተዛቲና ኣለምሲ ሓቢርና ተወሲና ኣለምሲ እስካብ ሪፈረንደም ለኽድ ይኽእል ተጸገምናስ ክነወግድ ንኽእል ኢና ጸገምና ተወግድና ሓድነትና እንድሕር መጽኡ ከዓ ናይ ልምዓት ስራሕትና ኣብ ማሕበራዊ ይኹን ኢኮኖሚ ይኹን ፖለቲካዊ ዲፕሎማሲ ውጽኢታዊ ኾን ይኽእል እዩ ምክፍፋለ ይህሊ ካልል ሰራሕናየና ብጣዕሚ ዕውት ነይሩ ካብኡ እሱ ጥራሕ እውን ኣይኮነን ናይ ልምዓት ስራሕቲ እውን ዑደት ጌርና ኢና ማለት እዩ በጽላይቶም ንሕና ኣብዚ ስለለና ዓልና ስለንሰርሖ ግን ትለውጢ ክርዶም ጌርና እዮም ማለት እዩ ትግራይ እዚ ያሲኢና እዮም ኢሎም ሶም ኣብ ናይ ድራር ግብዣ ሓሳቢ እውን ነይሮም ዋላ ኡላ ሓሳቢ ነይሮም ብጣዕሚ ልምዓት ዝልምዓት እዚ ንደልየና ኣይተረድአና ነይሩ ትጸገም ስለዚ ንሕና ኣብ ትግራይ ሰላም ክኾን ልምዓት ክነምጽእ ምስ ኢትዮጵያ ሃገርና ስለልኾነ ልብል ሓሳብ እዮም ልዮም ግን ብመዳይ ጉጅለ ህወሓት ግን እዚ እሶም ትሰርሕዎ ጽድቂ እዩ ካልእ ትሰርሖ ከዓ ያው ከም ትረኻዮ ጉጅለ ድሕረት ባንዳ ይብልኻ ማለት እዩ ባንዳ ትርጉሙ ችግር የውሊ መን ባንዳ እንትን ወለድና ምንትናም ስለልፈልጥዎ ግን እዚና ጌርና አጀንዳ አረኪብና ስለዚ እሱና መወዳእታ ይኾነ ለሐሸ ሃዋው ክፍጠር ተለ ድማ ልበለጸ ከዓ እንትን ክግበር እዩ ዝሮ ግን ነታ ሃገር ክቅይሩ ልኹሉ ለሰላም ከምጽኡ ልኹሉ ትግራይ ለኸረጋግዑ ልኹሉ ጸገማ በየጊዜኡ ለጋጥሙ ያለው ጦር ውግአት ከትርፍ ልኽእል ሓሳባት ልዕልና ኢና ዘቲና ይኽእል ኦኬ ጽቡቅ በቃ ከምቲ ተልዕሎ ዝጸናሕካይ በሓፈሻ በኢትዮጵያስ ኩል ግዜ በዓል ጉልበት ይመጽእ ብጉልበቱ ይዕምጽጽ እንደገና ካሊ በዓል ጉልበት ንዑ የልቆ ገለና በለዩ መጽኡ ታሪኽናና ስለዚ ቶም አፈላለያትና ዘስፍሑ ዝነበሩ ፍላይ ብጉልበትና መጽኻ ዝነበረስ ድሕር ደጊም ይዓክል ንሱ ሓንቲ ዘላቂት ዓደያ ዘላትና ንዓድማ ኩላህና ናትናያ ናይ ኩላህና አዴናያ ስለዚ ተኣኻኺብና ከመይ ብሓደ ንቕጽል ከመይ ሰላማዊት ንግበራ ከመይ ዝለምዕት ንግበራ እንዲዩ ሕጂ ንቐጻሊ እንታይ እዩ ሕዛብቲ ናይ ትግራይ ብኸመይኹም ዛዚምኩሞ ንቐጻሊ እንታይ ተርፍ ሕዚ ምስ ሃገራዊ ምክክር ተተሓሒዙ እንታይ ኣሎ ቀጻሊ ኣብ ምስ ትግራይ ተተሓሓዘ ማለት እዩ ወህዚ ሳዩ በአው ማለት ለተረኸው እኮ ብዙሓት እዮም ከም ትልካ ልዕሊ እስራኤል ገለ ግን ቲ ለኾነ ሙሉእ ክኾነ ኣለው ኢትዮጵያ ክትባል ተላሲ ገሊኡ ልሸጥ ኣሎ ገሊኡ ልሕብሕብ ኣሎ ገሊኡ ለምንም ለይምልከቶ ኣሎ ባንዳና ባዕዳ ተላኻኸለ ኣሎ ዝሰርሕ ኣሎ ሕሱስ ያ ሕብራዊት እያና ሕዚ ሙሉእ ክኾነ ኣለዎ ቲ ልቐሪ ነገር አጀንዳታት ይቐርዮም ኢለ ኣሓስብ እሶም ለኸይዶም ላፍቲ ሰላም መጽኦም ተልዝቲሲ ቶም ንሕና ለበልናዮም ካብኦ መጻ ኾነ ይኹል ተፈለየ ኾነ ይኹል ግን ሙኮራታት ክሉ እዮም ኢለ ይሓስብ ንምንታይ ብከምቲ ለወልኩ ዓንቶ እንታይ መፍትሒ ለወልካዮ ላብ ሰላም መጽኦም ተቀራሪብ ቲ ህዝቢ እውን ህዝቢ መጽ እንዲዩ ማለት ሲ ሁሉ እኮ ይኾነ ይልሳተፍ ክልና እዩ ግን ደሞ ልተወሰነ እንትን ካላይ ዕድል ክል ይኽእል ኢለ ይሓስብ ኦፍ ኮርስ ሕዚ ኣብ መቐለ ወይም ኣብ ካልኦት ዓበይቲ ከተማታት ዘለዎ ኣብ ትግራይ ከምኡ ተፈላለዩ ዓይነት ክፋል ሕብረተሰብ ካብ ዋላ ደገለ ለውለ ልዛተ ይሉ ኦፍ ኮርስ ንሕና እውን ተሳቲፍና ምክንያቱ ጎደለ ኾን ስለለ ይብሉ ካልኣይ ስምዒታት ከም ትረኻዮ ንሕና ተጋሩ ኢትዮጵያውያን ኢና ካብኦም ብላዕሊ ዝልካ ብሓረግ እኳ ተኸይድካ ብንትኑ ማለት እዩ ግን ኣሎ ልጎድል ነገር ኣሎ ንኣብነት ገሊኦም ፓርቲታት ለና ከምቲ ለልኩ ዓንቶ ናቱ ጭጫሕ ስለልኾኑ ስምዒት ተፈጠሩ ስለልኾኑ ዒስራ ከባቢ በፅሖም እዮም ወዶ ለይተረኸቡ ኣለዉ ሓደ ግዜ ይርከቡ በይኖም ትኾኑ ላፋይናል ትወፅሑ ዘለዉ ከዓ ካሊእ መግለፂ የውፅኡ ዝተዋቅዕ ስለልኾነ ልዙ ሙሉእ ልገብር ስራሕቲ ኣብ ደገ ለለውለ ልሳተፍሉ ልጎደለ ልመላለእሉ ነገር ክህሊ ይኽእል እዩ ኢለ ይሓስብ ሕዚ ምርጫ ብዝምልከት ያው ምርጫ ኣብ ትግራይ ኦልሬዲ የለን ቀጻሊ ሕዚ መንግስቲ ታዩ ዕቅዱ ማለት ነትክል ኦልሬዲ ሕዚ ሸውዓይና ንመርጽ ከም ሃገር ኢትዮጵያ ትመርጽ ኣላ ኣብኡ ኣይካየድን ዘሎ ስለዚ ንቐጻሊ እንታይ ዘሎ ዕቅድ ከባቢ ሰላም ጌርካ ማለት ደጊምካ 5 ዓመት ኣይጽበን ኦልሬዲ ግን ኣብ ዝሓጸረ ዝኾነ ግዜ ዝተዓቀደ ነገር ተሃልዩ እስኪ ሕዚ እቅድና መንግስቲ ኣብ ትግራይ ለተመረጸ መንግስቲ ክልዩ ለተመረጸ መንግስቲ ክልዩ ተባሂሉ ግን ብስምዒት በቃ ዘሊልካ ከምእታው ከዓ ናት መንግስቲ ትዕግስቲ ስለልኾነ ብጦርነት እንትን ጌርካ ያው ዕሸላት እንትን ከይብሉ ኦልሬዲ ተሓቲቱ ብሕጊ መልሲ ሃዊ ስለዚ ትግራይ ኣብ ጊዜያዊ ምምሕዳር ተባሃለ ወይ ድማ ለይ ሕጋዊ መንግስቲ ላ በለኸድ ስለለይ ይኽእል ትህዝቡ ባዕሉ ላ ያው ክርድኦ እዩ ማለት እዩ ስለዚ ብኸይዲ ባይሁ ከኦርባይ ክሩክ ልባል ነገር ለና ብሓዲኡ ክመጽዩ ህዝቢ ትግራይ ተመረጸ መንግስቱ ክህልዎ እዩ ናይ ግድን ማለት እዩ ምክንያቱ ከምኡ ኢልካ ክትቀድ ይትኽእል ኩነታት ለኸምኡ ይፈቅድ ኣይ ሆፕ ግን ላብ ዙርያ ጠረጴዛ ሕዚ እንታይ እዩ ኣውለልዕ ግርግር ባይዘ ኩሉ ሓቂ እንትን ክውሰድ የብሉ
تقولله كمزي جزع لبهال أمتيها كتبصورة اللها ختنوفية اللها كتشبطة اللها لربح يغني كساراتات اللي من سيت اللي خوينو لم تو نجار اللي نا إثيوبيا منغستي دلونات نا إثيوبيا منغستي انتن جن نا إثيوبيا منغستي نو حادين احنا زيغاتا سلالو الناس اتتا سلالو يتعرموا سلالو بحاديو تستخاخلو ማለት ስርዓተ መንግስቲ ለመደ ይመቅ ይጠብቅ ሒዙ ለመፀ እንትን እዩ ዋላ ማእኸል ሓጓፋት ይገጥምዎ ስለዚ ላብ ምርጫ ክኽየድ እዩ ማለት እዩ ናይ ግድ እዚ ለምግባር ግን ምዝታይ ኸድልዩ ምርዳእ ኸድልዩ ምክንያቱ ትዕግስቲ ጌርካ ተምፅኦ ስራሕን ብጉያ ብስምዒቶም ሓሳን ስለልኾነ እዩ ለጊዙ እንትን ለሎና አይ ሆፕ እዚ ድሌትና ህዝቢ ትግራይ እዩ ድሌትና ልሂቅ እዩ ውሕዳት ጉጅለ ልጥቅሞም ኩሉ ወርቅ ላፈሓሩ ትግራይ ላቃጸሉ ኮንትሮባንድ ላሰራሕካ እንትን ክንበር ግዜ ስለለ ይወስድ ሕዝቲ ምርጫ ምግባሩስ ሓደ ናይ ሃገራዊ ምርጫ ሃልዩ ማለት ናይ ካብ ትግራይ ናብ ባይቶ ወከልቲ ህዝቢ ተወኪሎም ዝመፁ ናብ ባይቶ ፌደሬሽን እውን ከምኡ ዝኣቱ ኣለዉ ከምኡን ኮታስ ኩሉ ቲ ትግራይ ክበጽሓ ዝግበኦ ቲ ክትቀበሎ ዝግበአ ወንበር እናቲ ናዓቲ ልምዓት እውን ከም ሃገራ ኩሉ ነገር ሓቢድካ ንቅድሚት ምስ ኢትዮጵያ ንምቅጻል እንዲዩ ተዓብይ ነገር እዚ እንድሕር ዘይሃልዩ ግን ዝተዛነፈ ሓደ ሓሳቡ ዝገልጸሉ ኣብቲ ቤት ወኪል ይብሉና ስለዚ ወኪል ንክህልዎ እዩ ቲ መንእሰይ ማለተይ ዝከታተለና ስክርድኦ ማለተይ ምርጫ ምግባር ማለት ሲ በይንኻ ካልኦት እናጎዩ ንቅድሚት እናኸዱስ ንስኻ በይንኻ ነድሕሪት ምትራፍ ማለት ብዙሕ ነገር ዝጎደካ እሱ የድለካለና ስለዚ ንሱ ምርካብ ማለት እዩ ብሓፈሻ ሕዚ ብዙሕ ነገራት አልዒልና ኣለና ሓፈሻዊ ክትሕልፎም ትደልዮም መልእኽቲ ብፍላይ ንመናእሰይ ከም ሓደ ዓብይ ሓዎም ንስኻ ኣብ ዕድመ ጎልማሳነት ዘለኻ ነቶም መናእሰይ እንታይ ኻ ትሕልፈሎም ኣብ ከባቢና ሰላም ውሑስ ሰላም ክመፀልና ልምዓት ክህሉ ገለ ታይታይ ክገብሩ ኣለዎም ኢልካ ትብል ንፖለቲከኛታት ክሕልፎል ደሊ ክልተ ነገር ይዛረብ ደሊ ሓደ كم تلور خا خاف سمعت متاع يدلي كاب انت اللي فترو كاب اقول تعيد متاع يدلي تعيد بتعمل واقاس اللي غفل معناته كلاي من سي تግራይ انا تعالو له كاب حلف كمهار له كاب تغواروس كمهار له ማለት ገዛና ሚሊሲልና ንርለና حواتنا هايلو كلاي لمنتاي ربح يولو استوعيلو نعمل دردار عقمعيو دلاي خوينات نو عين واقع يخبل له لمنتاي تستاوش خاب حدا وينا كنسرحت لنا طرح نغو حوات كموت يوم بيتساوكو غدايو كنحزني نايلن ولا حلفه معناتي هذا ماليشنا كاب نحزن سدراويت كاب لغدو لا يدلي من مرح عليه ولو خلعل سلا يدله وق للعلله زوجلتها مسلكا متحجا من سينا سلالحزيو من سينا لمنتاي حزوا سراح سلا يفطر له قديمو بيربز اللي سرح سلا نوريو تدوليو لا عديمصو سلام تكون تللو بالمشود ما سدت بعلو دلالا غيري وسدنا من سي تግራይ استوعل ምንም አይነት ህይወት ከሕሊፍካ ክትብ ይብልኻ ሃይ ማለት ህዝብ ትግራይ ለነዚ ክርዶ ኣለዎ ለምንታይ የልሞት ለሆይ ሓስብ ኣለዎ በመዳይ መንግስት ኢትዮጵያ አንጻር ረብሓ ህዝብ ትግራይ ልሰርሕ ይኮነ ልሰርሕ ድሕር ኮይኑ ኣነታ ይገብር እዚ ስዊና ብግልጽ ወላ ካሊስ ታይ ይገብር ምክንያቱ ንቃላስ ለኒና እዩ ግን ትጸገም ለሎ بسميعه بمጭብጥ ለይውሉ بወረ ናይ ውልቀ ሰባት ጥቅሚ ይኸይድ ስለለሎ እዚ ካው ለውጥ ልደሊ ተቃለስተ ከዓ ኣብ ስምዒት ወጽዮም ገሊኦም ህዝብ ትዕዘብ ገሊኦም ህጡጥ ኣዋጅ ተኣወጅ ይብሉ ሚድያ መጽዮም ገሊኦም ለጦርነት ክነትርፍ ኢና ንሰርሕ ለና ይብሉ ገሊኦም ለካሊ ገሊኦም ኖ መጀመርያ ሃገር ይሓትት ገሊኡ ለገሊኡ መጀመርያ ህዝብ ብዛዕባ ሃገር ተሓትት ዲኻ ሃገር ህዝብ ትግራይ ልውስን እምበር እሶም ይውስዱኒ هذا بايزوي تحدل تزاوع منجر جناتي تمرز كاسي تقرأ هاجري هاجر لا ورك أنت سبات مدين نجار جيجايو سلازم هنقبر لنا هاجري جزاية قريش ناسي مجمر يا تقرأي ليك على تخفف له كل بتاعتن سلالله نعم در دار عمون لنا أساس للغدلو مثل اللي لا ركب سلنا فتر لنا مجمر يا مستوى عالي اللي رجعنا هذا نمتع كلها أنا اللي تقرأي هلو الناس تقرأي هذا خي موتنا هذا خي فنقلنا ماليش ندقرا خالي جزءات مشير ما مكي يقط منا عاوزين نسرح لنا خاص سمعت نوصل لنا للملك تخلف يغني اللي في استوديو ترخيب كحساب كسل زكافل كنا أنا وني وصل العدمكم نبتعمي مسكين أما كتال إهن مهين خبنيركم كبرات تقتاتلتي مريزكم سلا تقتاتلكمنا نمسكنكم أيت جبرت صادق جبر مدهن مساينيرو بوليتيكيا يوسف لاليو زعباتات العلنا بفلاي أب قداي سلام مرجع
ሃገራዊ ምክክር አልዕልና ናትዛትና ጸኒሕና ዝቦት ሓሳባት ረኺብኩም ትኾኑ ኢለ ተስፋ ይገብር ኣነ ጌታቸው አለሙ ሓቢረኩም ነይራ ብቀጻሊ ብኻልኦት መደባት ክሳብ ንራኸብ ሰናይ ሰሙን ክኾነልኩም ትምኒትና እዩ